سمعنيو تناي لبي حساب ازيو كله يسمعنيو ايرحقن كباي مسايو زلو صوتا ولا يبزح نحوتو يمسي. سلام ነዛ ቪድዮ ትሪኡ ኩራቲ ኣሕዋተይ ከመይ ኣለኹም ሰናይ ዲኹም? ኣነ ሰላም ሰናይ እግዚአብሔር ይመስገን። ከምቲ ኣነ ሰላም ሰናይ ዘለኹዎ ድማ እስካትኩም እውን ብቢ ዘለኹምዎ ሰላም ሰናይ ቅሳነት ክትህሉ በዓልቲ ሙሉእ ተስፋ እየ እና ሎማዓንቲ ሒዘልኩም ዝመጻኹ መብዛሕትኤና ኣይንፈልጠይ ንፈልጠለ ንህሊ ኣነ ፈልጠይ ነይረ እና ለይንፈልጠለ ስለ ንህሊ ሓቢርና ንስማዕ ናይ ያዕቆብ ድቃስ ይግበረልና ንበሃልሲ ከመይ ማለት እዩ? ናይ ያዕቆብ ድቃስ ማለት እስታይ ማለት እዩ? እዚ ለኣብነት ምስ መሓዝትክን ወይ ምስ መሓዝትኩም ገለ ውዒልኩም ወይ ምሸት ክኾን ተለሲ ቻዊ ደሞ ናይ ያዕቆብ ምሸት ይግበረልካ ናይ ያዕቆብ ለይቲ ይግበረልኪ ንበሃል ኢና እና እንታይ ማለት እዩ? ሓቢርና ንስማዕ። ድቃስ ያዕቆብ ይግበረልና ማለት እንታይ ማለት እዩ? መጀመርታ ያዕቆብ መን እዩ? ቅዱስ ያዕቆብ ወዲ ኣቦና ይስሐቅ ወይ ድማ ንኣቦና አብርሃም ወዲ ወዱ እዩ። ያዕቆብ ወዲ ኣቦና ይስሐቅ ኮይኑ ካብ ኣዴና ርብቃ ዝተወለደ እዩ። ርብቃ 2 መናቱ ቆልዑ ወሊዳ ካብ ኣቦና ይስሐቅ ደቂ ይስሐቅ ድማ 2 እዮም። እቲ ቀዳማይ ኤሳው ዓብዩ እዩ። ካልኣይ ያዕቆብ ድማ ንእሽቶ እዩ። ይስሐቅ ድማ ሰበይቱ ርብቃ መኻን ነበረት እሞ ምእንተኣ ንእግዚአብሔር ለመነ እግዚአብሔር ከዓ ተለመኖ ሰበይቱ ርብቃ ድማ ጠነሰት እቶም ቆልዑ ከዓ ኣብ ማህፀና ይዳፋፍኡ ነበሩ። ሽዑ ንሳ ከምዚ ካብ ኮነ ደኣ ንምንታይ እነብር ኣለኹ በለት ንእግዚአብሔር ክትሓትት ድማ ኸደት። እግዚአብሔር ከዓ በላ ኣብ ማህፀንኪ 2 ህዝቢ ኣለዉ ካብ ከርስኽውን 2 ህዝቢ ክፈላለዩ እዮም። እቲ ሓደ ህዝቢ ካብቲ ካልኣይ ህዝቢ ክብርትዕ እዩ። እቲ ዓብይ ነቲ ንእሽቶ ክግዛእ እዩ ይብላ እግዚአብሔር ኣምላኽ ጎይታ ሰራዊት። ድሕሪ እዚ ይስሐቅ ንኤሳው ይፈትዎ ነበረ ርብቃ ድማ ያዕቆብ ትፈትዎ ነበረት። ስለዚ ኣቦና ይስሐቅ ኣብ እዋን እርግንኡ ንወዱ ኤሳው ክብርቆ ሓሰበ። ርብቃ እውን ኣብ ክንዲ ሓው ኤሳው ንያዕቆብ ምረቃ ክወስድ ገበረቶም። ያዕቆብ ድማ ናይ ኤሳው ሓው ምረቃ ወሰዶ። ድሕሪ እዚ ኤሳው ተናዲዱ ንያዕቆብ ክቀትሎ ሓሰበ። ኣዲኡ ርብቃ ድማ ኤሳው ሓውካ ክቀትለካ ይሓስብ ኣሎ እሞ ንዓኺድ ኢላ ንያዕቆብ ናብ ላባ ሓዋ ክኸይድ ለመነቶ። ንሱ እውን እሺ ኢሉ ተበገሰ። ኣብ መንገዲ ድማ ፀሓይ ዓረበት ፀደቐት ወይ ድማ መሸዮ እሞ ኣብቲ ዝመሸዮ ኣብ እምኒ ተተርእሱ ደቀሰ። ኣብ ድቃሱ ድማ ሓለመ። እቲ ዝሓለመ ድማ ፀሓይ ዓሪባ ነበረት እሞ ኣብ ሓንቲ ቦታ ምስ በፅሐ ኣብኣ ሓደረ። ካብ እማን እታ ቦታ ወሲዱ ድማ ተተርእስዋ ኣብታ ቦታ ደቀሰ። ሓለመ እሞ እንሆ መሳልል ኣብ ምድሪ ደው ኢሉ ርእሱ ድማ ሰማይ ጠንቂሩ እንሆ ከዓ መላእኽቲ ሰማይ ይድይቡን ይወርዱን ነበሩ። እንሆ ድማ እግዚአብሔር ኣብ ልዕሊኡ ደው ኢሉ በሎ ኣነ እግዚአብሔር ኣምላኽ ኣቦኻ አብርሃም ኣቦኻ ይስሐቅን እየ። እዛ ንስኻ ኣብ ልዕሊኣ ደቂስካላ ዘለኻ ምድሪ ንኣኻን ንዘርእኻን ክህባ እየ ኢሉ እግዚአብሔር ኣምላኽ ኣብ ዝኸዶ ክሕልወን ክባርኾን ኩሉ ግዜ ምስኡ ከም ዝኾነ ብሕልሙ ተናገሮም። ካብ ድቃሱ ተበራበረ እሞ ኣነ ደኣ ኣይፈለጥኩን ነይረ እምበር ብሓቂ እግዚአብሔር ኣብዛ ቦታ እዚኣ ኣሎ በለ። ፈሪሑ ድማ እዛ ቦታ እዚኣ ክንደይ ተፍርሕ እያ እዚኣ ቤት ኣምላኽ እያ እምበር ካሊእ ኣይኮነትን እዚኣ ከዓ ደገ ሰማይ እያ በለ። ያዕቆብ ድማ ንፅብሒቱ ኣንጊሁ ተንስአ ነቲ ኣብኣ ተተርእስዋ ዝነበረ እምኒ ወሲዱ ሓወልቲ ክኸውን ኣቆሞ። ኣብ ርእሱ ከዓ ዘይቲ ከዓወሉ። ስም እታ ቦታ እቲኣ ከዓ ቤትኤል ኣውፅአላ። ቀድሞ ግና ስም እታ ከተማ ሎዛ ይበሃል ነበረ። ያዕቆብ ድማ ከምዚ ኢሉ መብፅዓ ተመጻብዐ። እግዚአብሔር
ምሳይ እንተኾነ ኣብዛ ዝኸዳ ዘለኹ መንገዲ ከዓ እንተሓለወኒ ዝበልዖ እንጌራን ዝኽደኖ ክዳንን ድማ እንተሃበኒ ናብ ቤት ኣቦይ እውን ብድሓን እንተተመለስኩ ሽዑ እግዚኣብሔር ኣምላኸይ ይኸውን። እዚ ሓወልቲ ገይረ ኣቆመዮ ዘለኹ እምኒ ከዓ ቤት ኣምላክ ክኸውን እዩ። ካብ እትህበኒ ዘበለ ኩሉ ድማ ዕሽር ከበካ እየ ኢሉ ቃል ኣተወ ኣቦና ያዕቆብ። ስለዚ ኣንሕና እውን ድቃሲ ያዕቆብ ይግበረልና ንበሃሃል እግዚኣብሔር ኣምላኽ ምስ መላእኽቲ ምሳና ክሓድር ጽቡቕ ድቃስ መላእኽቲ ክንርኢ በረከት ክሓድረና እግዚኣብሔር ኣምላኽ ምሳና ክኸውን ካብ ክፉእ ሰይጣውንቲ ንኽሕሉ ድቃሲ ያዕቆብ ይግበረልና ንብል። ብሕፅር ዝበለ ድማ ኣብ ኦሪት ዘፍጥረት ኣቲና ኣንቢብና ኩሉ ክንረኽቦ ንኽእል። ክቡራት ስድራ እግዚኣብሔር ኣምላኽ ምሳና ይኹን እና እዚኣ ትመስል ነይራ እዛ ፅሕፍቲ ብጣዕሚ እያ ደስ በሃሊት ብእውነት ኣነ ፈልጢ ነይራ። ኩልና ከምኡ ኢና ንበሃሃል ኣሜን ጥራይ ንብል እምበይ ተኣይና ያዕቆብ ድቃስ ንብል እና ኣብዛ ደቂስላ ዝነበረሲ ልላዕሊ መሳልል ደይባሲ በኣ ድማ መላእኽቲ ኮርዲ ክድይይ ሪኡ እና ታመሳልል ድማ ኣብዚ የተፅሓፈቲ ኒኣምቤ ኣብዚ ፅሑፍ እዚ ረኸብክዋ እምቤ ታመሳልል ናይ መብርሃን ናይ ድንግል ማርያም ምሳሌ እያለ ኢሎም ኣቦና ምሂሮምና ነይሮም። ስለ ኩሉ ነገር እግዚአብሔር ይመስገን። ምሳይ ስለ ፀናሕኩም የቀኒየለይ ላይክ ሸር ሰብስክራይብ ናገበርኩም ደለ ኣባራታትዕኒ ካብ ዝበለፀ ለለ ሒዘ ክመፅእ እየ። ብካልኣይ መደብ ክሳብ ንራኸብ ሰናይ ቅንያት ብርኻተይ ሰምዓኒዩ ትናይ ልበይ ሓሳብ እዚ እዩ ክብሎ ይሰምዓኒዩ ኣይረሕቕን ካባይ ምሳይ እዩ ዘሎ ስቕታ ዋላ የብዝሕ ንሕቶ ይመስል